ሓንቲ ኣደ ጓላ ካብ ቤት ትምህርቲ ንምውሳድ እንትኸይድ፣ እቶም መምህራን ከምዚኣ ዓይነት ተምሃሪት ኣብዚ የላን ይብልዋ። እቲ ዝገርም ግን እቲ ቤት ትምህርቲ ምሉእ ንምሉእ ኣይሓሰወን። እታ ዝጠፍአት ቆልዓን ኣዲኣን ሓደ ዓይነት ብምዃነን ንባዕላ ከም ጓላ ገይራ ብምስኣል ምሉእ ናይቲ ሃገር ናይ ፍትሒ ስርዓት ተንበርክኾ። እዛ ገራሚት ፊልሚ ክሳብ መጠረሽታ ተኸታተሉኒ። ታሪኽና ዝጅምር ሳራስዋቲ እናተባህለት ዝትጽዋዕ ሓንቲ ቆንጆ ጎርዞን ኣዲኣ ላክሽሚ ብደስታ ዝነብርኦ ህይወት ብምትራኽ እዩ። ሓደ መዓልቲ ሳራስዋቲ መዓልቲ ልደታ ብምዃኑ ብዝተፈለየ ኩነታት ተሓጒሳ እያ። ኣዲኣ ላክሽሚ ንዓኣ ፍሉይ ዝኾነ ታሕጓስ ይስምዓ። ላክሽሚ ኣብ ዕለታዊ ውዕላኣ ኩሉ ግዘ ጽብቕቲ ኣብነት ዝትኸውን ዓይነት ኣደ እያ። ላክሽሚ ንጓላ ናብ ቤት ትምህርቲ ዝተብጽሐላ ሓንቲ መዓልቲ እውን ኣሕሊፋ ኣይትፈልጥን። እዚ ድማ ከም ኣደ ክንደይ ዝኣክል ኣፍቃሪትን እምንቲ ምዃና የርእየና። ንሳ ኣብ ናይ መንግስቲ ሆስፒታል ውሽጢ ነርስ ኮይና ትሰርሕ እንትኸውን፣ ነቶም ተሓከምቲ ዘለዋ የዋህነትን ምሕሳብን ትፍለጥ። ሽዑ መዓልቲ ንሳራስዋቲ ፍሉይ ናይ ልደት ህያብ ኣዳልያ ነበረት። ጓላ ኣዝያ ዝትፈትዮ ናይ ኢድ ሰዓት እዩ። ጽንሕ ኢላ ላክሽሚ ጓላ ካብ ቤት ትምህርቲ ንምውሳድ ትችኩል። ካብተን መምሃራን ሓንቲ ንኽትጽውዐላ ትሓታ። እንተኾነ ግን እታ መምህር ኣብ ከክንዲ ሳራስዋቲ ካልእቲ ቆልዓ ሒዛ ትመጽእ። እታ ቆልዓ ብግልጺ ጓላ ስለ ዘይኮነት ላክሽሚ ሽዑ ንሽዑ ትደናገር። ብዝገርም ኩነታት ኣብቲ ቤት ትምህርቲ ሳራስዋቲ ዝበሃል ሽም ዘለዋ ሓንቲ ተምሃሪት እዚኣ ጥራይ ከም ዝኾነት፣ ንሳ ድማ ኣብ ቅድሚኣ ጠጠው ዝበለት ቆልዓ ከም ዝኾነት ትናገር። እንተኾነ ግን ላክሽሚ እታ ቆልዓ ፈጺማ ኣይትፈልጣን። ሓደ ልክዕ ዘይኮነ ነገር ከም ዘሎ ግልጺ እዩ። ላክሽሚ ጓላ ኩሉ ግዘ ንግሆ ናብዚ ከም እተምጽኣ ንምርዳእ ትፍትን። ናይቲ ቤት ትምህርቲ ሓለዋ ሰራሕተኛ ክርእየን ስለ ዝግባእ እቲ ኩነታት ንከብራህርህ ይጽዋዕ። ይኹን እምበር እቲ ሓላዊ እውን ርግጸኛ ክኸውን ኣይከኣለን። በብመዓልቲ ንግሆ ብዙሓት ቆልዑ ብሓደ ግዜ ስለ ዝመጹ፣ ንሱ ብዝተፈለየ ንሳራስዋቲ ትኹረት ሂብዋ ኣይፈልጥን። ሓደ ሕማቕ ነገር ከም ዝተፈጥረ ዝተሰምዓ ላክሽሚ ጓላ ክትእልሽ ትጅምር። ሓደ ሓደ ሰባት ምናልባት ሳራስዋቲ ብስሕተት ናብ ካልእ ቤት ትምህርቲ ሰዲዳታ ከይትኸውን ሓሳብ የቕርቡ። እንተኾነ ግን ላክሽሚ ጓላ ኩሉ ግዘ ናብዚ ስለ ዝተምጽኣ እዚ ዘይከኣል ምዃኑ ትፈልጥ። ናይ ሳራስዋቲ ሃንደበታዊ ምጥፋእ ኣብ ዙርያኣ ዘለዉ ኩሎም ይደናገሩ። እተን መምህራን ቅድም ኢለን ካብ ዝረኣይዋ ቆልዓ ወጻኢ ካልእቲ ሳራስዋቲ ከም ዘየላ ኣጥቢቐን ክናገራ ይጅምራ። ኣብዚ ሕጂ ኣብ ፍቓድ ዘሎ ርእሰ መምህር ራምባቡ ክሪሽና ዝበሃል ናይ ፖሊስ መኮነን እቲ ኩነታት ንኸጻሪ ይሓቶ። ላክሽሚ ንጓላ ኩሉ ግዘ ናብ ቤት ትምህርቲ ከም እተብጽኣን ከም እትወስዳን ካልኣይ ተረድእ። እንተኾነ ግን እተን መምህራን ካልእ መልሲ ይህባ። ንላክሽሚ ፈጺመን ከም ዘይፈልጥኣን ኣብዚ ቤት ትምህርቲ ሳራስዋቲ ተባሂላ ትፍለጥ ብሕታዊት ተምሃሪት ቅድም ኢለን ዝረኣይኣ ቆልዓ ጥራይ ከም ዝኾነት ይናገራ። ከም ናተይ ኣበሃህላ እታ ቆልዓ ናይ ላክሽሚ ጓላ ኣይኮነትን። ሽዑ እቲ ናይ ቤት ትምህርቲ ድሕነት ካሜራ ንዝተወሰነ መዓልቲ ከይሰርሐ ጸኒሑ እዩ። ዝእመነሉ ዝኾነ ዓይነት ተንቀሳቓሲ ምስሊ ኣብ ዘይብሉ ኩነታት ክሪሽና ንምምርማር ካልእ መንገዲ ይጥቀም። ላክሽሚ ዝጠቐሰቶን ስዊድን እና ራብያ ጀሚሩ ንናይ ሳራስዋቲ ደቂ ክላሳ ክሓትት ይጅምር። እተን ህጻናት ይእከባ። እንተኾነ ግን ካብ መንጎአን ስዌዳ ወይ ከዓ ራብያ ዝተባሃል ኣይነበረን። ዝበለጸ መተሓሳሰቢ ነገር እተን ቆልዑ ናይ ሳራስዋቲ ፎቶ እንትርእያ ቅድሚ ሕጂ ርእየንኣ ከም ዘይፈልጣ ምድንጋረን እዩ። ክገብርዎ ዝግባእ ብዙሕ ሓላፍነት ስለ ዘሎ ክሪሽና ንኹሉ ሰብ ብፍላይ ድማ ንላክሽሚ ንኽትረጋጋዕ ይሓታ። ንሱ ምናልባት ሳራስዋቲ ኣብዚ ከባቢ ኣብ ዘሎ ቦታ እናተጻወተት ክትህሉ ከም እትኽእል ገሚቱ፣ ጓላ ኣብ 24 ሰዓታት ውሽጢ እንተዘይተመሊሳ ላክሽሚ ዕላዊ ሪፖርት ንኽተእቲ ይመኽራ። እንተኾነ ግን ላክሽሚ ብዝኾነ ነገር ኩሉ ዙርያ ዝተፈጥረ ሓዱሽ ስምዒት ክተወግዶ ስለ ዘይከኣለት ብፍርሕን ምድንጋርን ተደፋፊኣ ሳራስዋቲ ምእላሻ ትቕጽል። ዝርእያ ክህሉ ዝኽእል ሰብ እውን ትሓትት። ሕጂ እውን እንተኾነ ንሳ ዝተገልጻ ቆልዓ ዝፈልጣ ሰብ እውን ኣይነበረን። ሕድሕድ ኣንፈት ናብ ማንም ኣየብጽሓን። እናመሰየ እንትመጽእ ሃንደበት ስልኪ ይድወለላ እሞ ሳራስዋቲ ብዝደኸመ ድምጺ እናተናገረት እያ። ንሳ በቲ ናይ ርእሰ መምህር ቢሮ ድሕሪት እናተሓብአት ከም ዝኾነትን እቲ ርእሰ መምህር ሓዊስካ ሰለስተ ሰባት ኣብኡ ከም ዘለዉ ትናገር። እዚ ዝሰምዐት ላክሽሚ ጓላ ናብ ገዝኣ ንምምጻእ ናብቲ ቤት ትምህርቲ ትኸይድ። እንተኾነ ግን ዝገጠማ ኣገራምን መፍርሒ ምርኢት እዩ። ሳራስዋቲ በቲ ርእሰ መምህርን መንነተን ብዘይትፈልጡ ሰባት ብዝበጽሓ ስቓይን በደልን ምኽንያት ኣብ ኣቸጋሪ ኩነታት ትርከብ። ብዘሕዝን ኩነታት እውን ህይወታ ክተርፍ ኣይከኣለን። ላክሽሚ ሙሉእ ንሙሉእ ተሰባቢራ ትተርፍ። ኣብ ናይ ሳራስዋቲ ስልኪ ሰለስቲኦም ዘጥቅዕዋ ሰባት ብግልጺ ዘርኢ ምስሊ ትረክብ። እቲ ተንቀሳቓሲ ምስሊ ካብ ቁጽጽር ወጻኢ ብዝኾነ ቁጥዐን ሓዘንን ይመልኣ። በቲ ዝለዓለ ናይ ስምዒት ምርባሽ እቲ ዝተቐርጸ ምስሊ እቶም ገበነኛታት ናብ ፍርዲ ንምቕራብ ዘድሊ ዋና መርትዖ ክኸውን ከም ዝኽእል ከየስተውዐለት እታ ስልኪ ትድርብያ። ብጽብሒት ንግሆ ላክሽሚ ኣብ ጓላ ዝበጽሐ ነገር ሪፖርት ንምግባር ናብ ፖሊስ ጣብያ ትኸይድ። ክሪሽና እቲ ታሪኽ ምስ ሰምዐ ብቕልጡፍ ምርመራ ይጅምር። እንተኾነ ግን ላክሽሚ ዘይትጸበዮ ነገር ትገልጽ እሞ ንጓላ ቀዲማ ስለ ዝቐበረታ ካብዚ ንደሓር ኣብቲ ቦታ ከም ዘየላ ትናገር። ብሓዘንን ፍርሕን ተዋሒጣ እቲ ውሳነ ሃንደበት ትውስን። ጓላ ከነኣም ምስኣን ዝኾነት ኣደ ከም ምዃና መጠን እቲ ጉዳይ ብሰፊሑ እንድሕር ተሰራጭዩ ናይ ጓላ ኣስከሬን ናይ ህዝቢ ትኹረት ክኸውን ኣይድለየትን። ክሪሽና ኣዝዩ ይስንብድ። ንላክሽሚ ሓገዝ ኣብ ከክንዲ ምሃብ ዝገበረቶ ተግባር ምርመርኡ ብዝበለጸ ከቢድ ገይርዎ እዩ። ምንም ዘረድኡ መሰኻኽር የለውን። ሕጂ እቲ ዋና መርትዖ ጠፊኡ እዩ። ላክሽሚ ንሳራስዋቲ ኣበይ ከም ዝቐበረታ ንክተርእዮ ይሓታ። እቲ መቓብር ንምኩዓት ይኸዱ እሞ እንተኾነ ግን እቲ መቓብር ጥርሑ እዩ። ናይቲ ቦታ ሓላዊ ከም ዝገለጾ ላክሽሚ ቅድም ኢላ እንትመጽእ ሰትዩ ስለ ዝነበረ እቲ ረሳ ቀቢራቶ እንታይ ከም ዝቐበረት ግን ርግጸኛ ኣይኮነን። እዚ ዝሰምዐ ክሪሽና እናተታለለ ከም ዝኾነን ላክሽሚ ኣብ ኣእምሮኣ እናፈጠረቶ ወይ ከዓ ግዚኡ እናባኸነት ከም ዝኾነት ምሕሳብ ይጅምር። ይኹን እምበር ላክሽሚ ናይቶም ዘጥቅዕዋ ምስሊ ዝሓዘት ስልኪ ትዝክር። ንዑ ንምርካብ ተስፋ ብምግባር ናብቲ ናይ ርእሰ መምህር ቢሮ ይምለሱ። እንተኾነ ግን እቲ ክፍሊ ቀዲሙ ጸርዩን ተስተኻኺሉን ነበረ። እታ ስልኪ እውን ክትርከብ ኣይከኣለትን። ላክሽሚ ኣብዚ ከም ዝደርበየታ እንተረድእ ክሪሽና ክርዳእ ኣይከኣለን። መርትዖ ኮነ መሰኻኽር የብለን። ንሳ ዝትብሎ ዝኾነ ይኹን ነገር ዝድግፍ ምንም ነገር የለን። ይኹን እምበር ላክሽሚ ተስፋ ንምቑራጽ ፍቓደኛ ኣይኮነትን። ጓላ ፍትሒ ክትረክብ ክሕግዛ ፍቓደኛ ዝኾነ ጎበዝ ጠበቓ ምእላሻ ትቕጽል። እንተኾነ ግን ኩሎም ጠበቓታት ብተመሳሳሊ ምኽንያት ፍቓደኛታት ኣይኮኑን። ሓደ መዓልቲ ራማጃ ዝበሃል ሰብ ክሳብ እትረክብ፣ ንሱ ኣዝዩ እሙንን ርህሩህ ጠበቓ ብምዃኑ ዝፍለጥ፣ ዝሓዞ ሕድሕድ ጉዳይ እውን ዝሰዓረ ጠበቓ እዩ። መብዛሕትኡ ግዜ ዓቕሚ ካብ ዘይብሎም ሰባት ክፍሊት ዘይሓትት ሰብ እዩ። ብኣጋጣሚ ላክሽሚ ንባዕላ ምስኡ ኣብ ሓደ ቦታ ትረኽቦ። ሓገዙ እውን ትሓትት። ካልኦት ጠበቓታት ውድቂ ዝገበርዎ መርትዖ ሕጽረት ኩሉ ነገር ትነግሮ። መጀመርያ ራማንጃ እቲ ጉዳይ ብዘይተጠዓዓመ ኩነታት ስለ ዝተመልአ መጀመርያ የመናትእ። እንተኾነ ግን ንላክሽሚ ርእዩ ቃንዛኣ ክትሓብኦ ዘይትኽእል ዝሓዘነት ኣደ ምዃና ይርኢ። ንዓኣ ንምእማን ንሱ ጥራይ እኹል እዩ። ስለዚ እቲ ጉዳይ ንምሓዝ ይውስን። ራማንጃ መጀመርያ እቲ ምርመራ ሒዝዎ ዝነበረ መኮነን ክሪሽና ብምርካብ ይጅምር። እንተኾነ ግን ክሪሽና ሕጂ እውን ተጠራጣሪ እዩ። ናይ ላክሽሚ ታሪኽ ዝድግፎ ዝኾነ ዓይነት ነገር ከም ዘየለ መሰኻኽር እውን የለውን። እቲ ዝጠቐሰቶ መቓብር እውን ጥርሑ እዩ። ስለዚ ናታ ጉዳይ ብጠቕላላ ዝሞተ ይመስል። ራማንጃ ንዓኣ ንምድጋፍ ሕጂ እውን ጠንካራ መርትዖ ዋላ ኣይሃሉ፣ ኣብ ናይ ሳራስዋቲ ሞት ክሲ ንምምስራት ላክሽሚ ናብ ቤት ፍርዲ የምጽኣ። ነገራት ናብ ቅድሚት ንምክያድ ራማንጃ ኣብ ናይ ሳራስዋቲ ቤት ትምህርቲ ዘለዉ መምሃራን ንምሕታት ፍቓድ ይሓትት። እንተኾነ ግን እቶም መምህራን ከም ናይ ቀደም ዓይነት መልሲ ይህቡ። ራማንጃ እቲ ቤት ትምህርቲ መርትዖ ከጭበርብር ከም ዝኽእል ይከራኸር። እቲ ርእሰ መምህር ራምባቡ ክሳብ ሕጂ ዘይምቕራቡ ኣብ ነዊሕ ፍቓድ ምዃኑ ኣብ ግምት ብምእታይ ብዝበለጸ ጥርጣረ ከም ዝፈጥር ይጥቁም። እዚ ዝሰምዐ ዳይና ራምባቡ ኣብ ዝቕጽል ቆጸሮ ንክርከብ ይእዝዝ። ብጽብሒቱ ራምባቡ ናብቲ ቤት ፍርዲ ይቐርብ እሞ ካብ ራማንጃ ከበድቲ ሕቶታት የጋጥሞ። ኣብቲ ቆጸሮ ወቕቲ ራምባቡ ኢንስፔክተር ክሪሽና ቀረባ ዓርኩ ከም ዝኾነ ይኣምን። ራማንጃ ኣብ ልዕሊኡ ተጽዕኖ ምግባር እንትቕጽል፣ ብፍላይ ኣብታ ጎርዞ ተምሃሪት ዝተፈጸመ ከም ዝበለ ከቢድ ገበን ዘካትቱ ክስታት ኣጥቢቑ ውድቂ ይገብሮ። ላክሽሚ ናይቶም ገበነኛታት ገጽ ብግልጺ ከም እትዝክርን ራምባቡ ኣብቲ ቪድዮ ካብ ዝረኣየቶም ሰባት ሓደ ከም ዘይኮነ እንትናገር፣ ኩሉ ነገር ሃንደበት ይቕየር። እዚ ናይ ራማንጃ ክርክር ሙሉእ ንሙሉእ ዘዳኽምን ኣብ ቤት ፍርዲ ውሽጢ ንኽሓፍር ይገብሮ። በዚ ምኽንያት እቲ ዳይና እቲ ጉዳይ ውድቂ ይገብሮ። ዋላ እኳ መሰናኽል እንተጋጠሞ፣ ራማንጃ ሓቂ ምእላሹ ይቕጽል። ካብ ናይ ቀደም ናይ ቤት ትምህርቲ መዝገባት ውሽጢ ላክሽሚ እቶም ገበነኛታት ክትፈሊ ይነግራ። ንሳ ናብ ሓደ ፎቶ እንትጥቁም ራማንጃ ኣዝዩ ይስንብድ። ዘርእየቶ ሰብ ተራ ውልቀ ሰብ ዘይኮነሲ ስልጣን ዘለዎ ሰብ እዩ። ብናቱ ኣበሃህላ እቲ ሰብ ንሳራስዋቲ ሞት ቀጥታ ተሓታቲ እዩ። ኣብቲ ሽዑ ግዘ ራማንጃ ብባዕላ ብላክሽሚ ምጥርጣር ይጅምር። ኣብ ታሪኻ ሓደ ዘይተስተኻኸለ ነገር ከም ዘሎ ይስምዖ። ኣብ ተወሳኺ ውርደት ክወድቕ ስለ ዘይደለየ ካልእ ጠበቓ ንኽትእልሽ ይነግራ። ዝትኸደሉ ኣንፈት ዝሰኣነት ላክሽሚ ኣብ ሓደ ወቕቲ ተሓካሚታ ዝነበረት ሓንቲ ኣረጊት ሰበይቲ ንምሕታት ትውስን። ኣብ መንጎ ንግግረን ላክሽሚ ካብ ዝጠቐሰቶም ሰባት እቲ ሓደ ትፈልጦ። ንሱ እውን ናይ መንግስታዊ ሰበ ስልጣናት ኣካቢ ኮይኑ ትረኽቦ። ብቕልጡፍ ብምንቅስቓስ ላክሽሚ መንነቶም ንምርግጋጽ ናብቲ ኣካቢ ቢሮ ትኸይድ። ናይ ሰለስተ ሰባት ፎቶግራፍ እንትርኢ መንነቶም ንምርግጋጽ ተስፋ ብምግባር፣ እንተኾነ ግን ናይቲ ቢሮ ሓላፊ ዕላዊ ናይ ፖሊስ ሪፖርት ከም ዘድልያ ብምግላጽ ክሕግዛ ፍቓደኛ ኣይኮነን። ላክሽሚ ካብቲ ቢሮ እንትወጽእ ህውከት ይፍጠር። ፖሊሳትን ሰበ ስልጣናትን ናብ ውሽጢ ብምእታይ እቲ ከባቢ ይዓጽይዎ። እቲ ናይ ኣካቢ ቢሮ ሓላፊ ምሟቱ ይፍለጥ። ኣብቲ ሽዑ ግዘ ኢንስፔክተር ክሪሽና በቲ ኩነታት ተደናጊሩ እዩ። ላክሽሚ ሓደ ኣድላይ ነገር ዝትናገሮ ከም ዘሎ ኮይኑ ክትቐርቦ ትፍትን። እንተኾነ ግን ክሪሽና ንሳ ዝተረጋግዐት ኣይኮነትን። ብቁም ነገር ኣይትወስድን ኢሉ ሸለል ይብላ። እንተኾነ ግን ላክሽሚ ዝቐተለቶም ንሳ ምዃና ሃንደበት እንትኣምን ኩሉ ነገር መሰንበዲ ኣንፈት ይሕዝ። ክሪሽና እውን ይስንብድ። ንናይ ሳራስዋቲ ምቕታል ተሓተቲ ኢላ ዝኣመነቶም ናይ ሰለስተ ሰባት ፎቶግራፍ እንትርኢ ከም ዝተኸሰተ ተረድእ። ሽዑ ድማ ሽጉጥ ኣውፂኣ ከም ዝተኮሰትሉ ትናገር። እቶም ዝሞቱ ተራ ሰባት ኣይነበሩን። ናይ ፖሊስ ኣዛዝን ዳኛ ወሲኽካ ስልጣን ዘለዎም ኣካላት ነበሩ። እዚ ናይ እምነት ቃላ ራማንጃ እውን ከይተረፈ ኩሉ ሰብ ብተግባራ ሕቶ ንክለዓል ገይሩ እዩ። ብፍላይ ኣብ ላዕለዎት ሰበ ስልጣናት ኣብ ሓፂር ግዘ ውሽጢ ከመይ ኢላ ሰለስተ ቅትለት ክትፍጽም ትኽእል? ላክሽሚ እዚ ዝግብኦም ቅፅዓት ከም ዝኾነ ናይ ፍትሒ ስርዓት ኣብ ስልጣን ዘለዉ ኣካላት ንባዕሎም ንምሕላይ እቲ ሕጊ ብተደጋጋሚ ስለ ዘጭበርብሩ ክወሃብ ዘይኽእል ምዃኑ ኣጥቢቓ ትናገር። ይኹን እምበር እቲ ቤት ፍርዲ ኣብ ቃላታት ጥራይ ተመርኲሱ ውሳነ ክህብ ኣይከኣለን። ጠንካራ መርትዖን እሙን ምስክርን ሕግን ደንብን ክኽተል ኣለዎ። ብእምነት ቃላ ምኽንያት እቲ ዳይና ንላክሽሚ ኣብ ኢድ ቁፅር ቤት ፍርዲ ንኽትውዕል ይእዝዝ። ራማንጃ ናይቲ ቤት ፍርዲ ውሳነ ካብ ምኽታልን እቲ ጉዳይ ምምርማር ካብ ምቕጻል ወጻኢ ካልእ ኣማራጺ ኣይነበሮን። ናይ ላክሽሚ ተግባር ዜና ብቕልጡፍ ይሰራጨ። በቲ ህዝቢ ንሳ ንጓላ ሞት በቀል ወሲዳ እያ። እንተኾነ ግን ንራማንጃ ምንም ግልጺ ነገር ኣይነበረን። ሕጂ እውን ሙሉእ እቲ ታሪኽ ዝድግፍ ሓደ ተጨባጢ ሓበሬታ ክረክብ ኣይከኣለን። እቲ ሓቂ ንምፍላጥ ዝቖረጸ ራማንጃ ሕጂ ኣብ ሙምባይ ዝነብር ናይ ላክሽሚ ናይ ቀደም ሰብኣይ ኣዲትያ ንምርካብ ይውስን። ስለ ናይ ላክሽሚ ዝሓለፈ ታሪኽ ምሕታት ይጅምር። ኣዲትያ መጀመርያ ኣብ ኦፕሬሽን ክፍሊ ውሽጢ ከመይ ከም ዝተራኸቡ ይዝክር። ላክሽሚ ሓንቲ ኣረጊት ሕምምቲ ብጥንቃቐ እንትከታተል ምርኣይ የስታውስ። ዳሕራይ ላክሽሚ ህቅና ንኽትሳኻዕ ዝሓገዘታ እታ ሰበይቲ እያ። ኣብ ግዘ ከይዲ እናተቐራረቡ ይመጹ እሞ ኣብ መጠረሽታ ብፍቕሪ ይወድቁ። ሽዑ እውን እንተኾነ ላክሽሚ ዝትፈትዮ ካልኣይ ናይ ምስኣን ስምዒት ዝሓደራ ይመስል። ሓደ ሓደ ግዘ ናይ ፍርሒ ምልክት ተርኢ ነበረት። ወለዳ ኣብ ግዘ ቁልዕነታ ስኢና እያ። እቲ ፍርሒ ከዓ ፈጺሙ ኣይገደፋን። እዚ ኮይኑ እውን ኣዲትያ ክምርዓያን ዝተረፈ ህይወቱ ምስኣ ንምዃን ቃል ኣትየላ። ኣብ መጠረሽታ እውን ተመርዕዮም ሓቢሮም ደስ ዝብል ህይወት ይምስርቱ። ራማንጃ ሕጂ ዘላቶ ኩነታት ይገልጽ። ላክሽሚ ንጓላ በቀል ኢላ ዝሓሰበቶ ተግባር ሰለስተ ሰባት ድሕሪ ምቕታላ ኣብ ኢድ ቁፅፅር ውዒላ እያ። ኣዲትያ ሙሉእ ንሙሉእ ይስንብድ። እንተኾነ ግን ብድሕሪኡ ዘይተጸበዮ ነገር የካፍሎ። ኣብ ሓዳሮም ወቕቲ ቤተሰቡ ቆልዓ ንክወልዱ ተጽዕኖ ይገብርሉ። ኣጋጣሚ ኮይኑ ላክሽሚ ቆልዓ ክትወልድ ኣይከኣለትን። ክሳብ ሕጂ ዓርሲ ብዓርሶም ብጥልቀት ዋላ እኳ እንተተፋተዩ ኣብ መጠረሽታ ግን ንምፍላይ ይውስኑ። ኣዲትያ ኣብ ሓዳር ዘመኖም ቆልዓ ወልዶም ከም ዘይፈልጡ እቲ ምሽጥር ይናገር። እዚ ከዓ ንራማንጃ ብዝበለጸ የደናግሮ። እቲ ሓቂ ብዝበለጸ እናረሓቐ ዝኸይድ ይመስል። መልሲ ይደልዩ ረዳቱ ኣብ ላክሽሚ ዙርያ ዘለዉ ሰባት ሓበሬታ ንክእክብ ይሓቶ። እዚ ከምዚ ኢሉ እንከሎ ራማንጃ ቅድም ክብል ላክሽሚ ጓለይ ቀቢረያ ኣብ ዝበለቶ ቦታ ዝረኣየ መቓብር ሓላዊ ብምንግጋር ምርመሮ ይቕጽል። እቲ ሰብኣይ ሰትዩ ዝነበረ እንትኸውን እንታይ እናተኻየደ ከም ዝነበረ ይፈልጥ ከም ዝነበረ ይኣምን። ላክሽሚ ቆልዓ ከም ዝተሸከመትን ከም ዝቐበረትን ሓድሽ ብዝኾነ ኩነታት ትሰርሕ ከም ዝነበረት ይዝክር። እንተኾነ ግን ንሳ ኣብቲ መሬት ውሽጢ እንታይ ከም ዘቕመጠት ብትኽክል ኣይረኣየን። እዚ ከዓ እቲ ምሽጥር ብዝበለጸ የጠንክሮ። ራማንጃ ኣብ ናይ ላክሽሚ ታሪኽ ውሽጢ ዘሎ ዘይምጥዕዓም ናይ ባዕሉ ሓሳባት ክፈጥር ይጅምር። ካልኣይ ንኣዲትያ ረኺቡ ሓገዙ ይሓቶ። ሽዑ ድማ ኣዲትያ ክፈልጣ ይኸውን እዩ ብዝብል ተስፋ ናይ ሳራስዋቲ ፎቶ የርእዮ። ንዕኡ ኣገራሚ ብዝኾነ ኩነታት ኣዲትያ እቲ ፎቶ ብቕልጡፍ ይፈልጦ። ንሳ ብሓቂ ላክሽሚ ብቆልዓ ከም ዝኾነት ይናገር። ሙሉእ ሽማ ላክሽሚ ሳራስዋቲ ከም ዝኾነ የረድእ። ሽዑ ንሽዑ ኩሉ ነገር ክተሓሓዝ ይጅምር። ራማንጃ ላክሽሚ ክሳብ ሕጂ ክትናገሮ ዝነበረ ነገር ሳራስዋቲ ናይ ቁልዕነት መንነታ ከም ዝኾነ ይግንዘብ። ብትኽክል እንታይ እናተፈጠረ ከም ዝኾነ ንምፍላጥ ዝቖረጸ ራማንጃ ኣንቶኒ ምስ ዝበሃል ዝተኸበረ ናይ ስነ ኣእምሮ ሓኪም ኣኼባ የዳሉ። ኣብ ላክሽሚ ዙርያ ዘሎ ሓድሽን ዘደናግሩ ዝርዝራት የረድእ። ኩሉ ድሕሪ ምስምዑ ኣንቶኒ ላክሽሚ ወይ ከዓ ሳራስዋቲ ብከቢድ ቀውሲ ስምዒት ምኽንያት ዝመጽእ ናይ ስነ ልቦና ኩነታት እናጋጠመ ከም ዝኾነን ንቕሓተ ሕልናኣ ንዓኣ ሙሉእ ንሙሉእ ሓቂ ዝመስል ሕልሚ ከም ዝፈጠረ ይድምድም። ኣንቶኒ ናይ ንቕሓተ ሕልናኣ ክፍሊ ንምብጻሕ ብምሕሳብ ብሂፕኖሲስ ምኽንያት ቀጥታ ክትምርመር ሓሳብ የቕርብ። መጀመርያ ላክሽሚ ንኹሉ ነገር ማንም ስለ ዘይኣምና ንማንም ምርዳእ ጥቕሚ ኣይረኣያን ነይሩ። እንተኾነ ግን ራማንጃ እቲ ሓቂ ሙሉእ ንሙሉእ ክሳብ ዝግለጽ ንዓኣ ምእማን ይመርጽ። ዝእመነሉ ኣካላዊ መርትዖ ብዘይብሉ ኩነታት ላክሽሚ ባዕላ ነቲ ኩነታት ብሕታዊት ቁልፊ ትኸውን። ስለዚ ራማንጃ ምስ ኣንቶኒ ናይ ስነ ልቦና ክፍለ ግዜ ንኽትገብር የእምና። ኣብቲ ሂፕኖሲስ ወቕቲ ኣንቶኒ ብጥንቃቐ ናብ ተዘክሮኣ ይመልሳ። ስለ መንነታ እንትሕተት ሳራስዋቲ ኢላ ትምልስ። ኣዲኣ ላክሽሚ ኣቦኣ ድማ ፕራቫከር ከም ዝኾኑ ትናገር። ካብኡ ብምልዓል ዝሓለፈ ህይወት ካልኣይ ምንባር ትጅምር። ኣብ ንቕሓተ ሕልናኣ ውሽጢ ምስ ቤተሰባ ብታሕጓስ እትነብር ቆልዓ ገይራ ንባዕላ ትርኢ። ናይ 12 ዕድመኣ መዓልቲ ልደታ እዩ። ንሱ ድማ ምስ መዓልቲ ነጻነት ይገጣጠም። ኣቦኣ ፕራቫከር ኣብ ህይወቶም ዘሎ ሕድሕድ ፍሉይ ግዜ ምቕራጽ ዝፈቲ ናይ ቪድዮ በዓል ሞያ ኮይኑ ይሰርሕ። ሽዑ መዓልቲ ከምቲ ዝተለመደ ናብ ቤት ትምህርቲ ይወስዳ። ልደታ ንምኽባር ምስ ናይ ቤት ትምህርቲ የዕርኽታ ቸኮሌት ንኽትከፋፈል ይሓታ። እቲ ቤት ትምህርቲ ናይ ፖሊስ መኮንን ዳይና ኮይኑ ናይ ስልጣን ቦታ ዝሓዙ ክልተ ሰባት ወሲኽካ ኣድለይቲ ሰበ ስልጣናት ዝተዓደምሉ ምድላው እናሳሰየ ነበረ። ሳራስወቲ ብየዋህነት ንዓኣቶም ቸኮሌት ትህቦም። እንተኾነ ግን ናታ የዋህነት ኣብ ከክንዲ ምርኣይ እቶም ሰባት ካልእ ነገር ይረኣዮም። ዕላምኦም ናብ ጸልማት ተቐይሩ ኣብታ ቆልዓ ሕማቕ ነገር ምሕሳብ ይጅምሩ። ወለዳ ካብ ግዜ ናብ ግዜ ተስፋ እናቖረጹ ሕድሕድ ክፍሊ ክእልሹ ይጅምሩ። ተስፋ ንምቑራጽ እውን ፈቓደኛ ኣይኮኑን። ኣብ ተመሳሳሊ ግዜ ሳራስዋቲ ዓቕሚ ስኢናን ሰንቢዳን ንዓቶም ክትጸውዕ ትፍትን። እንተኾነ ግን እቶም ሰባት ጠጠው የብልዋ እሞ ስቕ ንክትብል የገድድዋ። ብድሕሪኡ እውን ወለዳ በብቦትኡ ይእልሹ። ኣብ መጠረሽታ ላክሽሚ ፈሪሓን እንታይ እናተፈጠረ ከም ዘሎ ንምርዳእ እናተቓለሰት ካብ ዘላ ሳራስዋቲ ስልኪ ይድውለላ። ስለ ዝጎድእዋ ሰለስተ ኣወዳት ትነግሮም። እዚ ዝሰምዑ ፕራቫካር እና ላክሽሚ ብቕልጡፍ ናብቲ ቤት ትምህርቲ ተመሊሶም ቀጥታ ናብቲ ክፍሊ የምርሑ። ኣብ መጠረሽታ ናይ ጓሎም ኩነታት እንትረእዩ ኣብ ልዕሊ ጓሎም ዝተገብረ ነገር ምእማን ይኣብዮም። ምንም ግዜ ከየባኸኑ ናብቲ ሆስፒታል ይወስድዋ። እቲ ኦፕሬሽን ዝገበረቶ ሓኪም ቱላሲ እያ። ንሳ ናይ ሳራስዋቲ ህይወት ክተድሕን ክኢላ እያ። እንተኾነ ግን እቲ ጉድኣት ከቢድ ስለ ዝነበረ ንዓኣ ብህይወት ንምጽናሕ ክትብል ቱላሲ ማህጸና ካብ ምውጻእ ወጻኢ ካልእ ኣማራጺ ኣይነበረን። እዚ ከዓ ሳራስዋቲ ምስ ኣዲትያ ቆልዓ ክወልዱ ዘይከኣልሉ ምኽንያት የረድእ። ጓሉ ክሕሊ ብዘይምኽኣሉ ንባዕሉ እናወቐሰ ሙሉእ ንሙሉእ ተሰባቢሩ እዩ። ዝበኣሰ ድማ ናይ ሕጊ ስርዓት ብዝተሓተ ማሕበራዊ ደረጃኦም ምኽንያት ዝኾነ ዓይነት ፍትሒ ኣይሃቦምን። ሕጂ እውን እንተኾነ ሳራስዋቲ ሓደ ወሳኒ መርትዖ ከም ዘሎ ትገልጽ። ቤተሰባ ሕጋዊ ስጉምቲ ንምውሳድ እንተፈቲኑ እቶም ገበነኛታት ንምፍራር ክጥቀምሉ ዝሃቀኑ ቀረጻ ትነግሮ። እዚ ዝሰምዐት ሳራስዋቲ ናይቲ ካሜራ ሃርድ ዲስክ ንምምጻእ ሓሳብ ተቕርብ። ፕራቫካር ብቕልጡፍ ናብቲ ቦታ ተመሊሱ ይረኽቦ። ኣብ መጠረሽታ እቶም ገበነኛታት ናብ ፍርዲ ከቕርብ እዩ ብዝብል ተስፋ ንጠበቓ ይረክቡ። ላክሽሚ እቲ ሓቂ ክገልጽ እዩ ኢላ ብምእማን ተስፋ ሒዛ ትጽበ። እንተኾነ ግን እቲ ነገር ካልእ ዝኸፍአ ኣንፈት ይሕዝ። እቲ ጠበቓ ምስኦም ጠጠው ኣብ ከክንዲ ምባል ኣብ ጎኒ እቶም ገበነኛታት ጠጠው ይብል። እቲ ቤተሰብ ዝኾነ ዓይነት መርትዖ ኣየቕረቡን ኢሉ እቲ ዳይና ነቲ ጉዳይ ውድቂ ንክገብሮ ይገብር። እቶም ገበነኛታት ዝኾነ ዓይነት ጣዕሳ ከየርኣዩ ብነጻነት ይወጹ። ጽንሕ ኢሎም እቲ ጠበቓ ዝፈረመ ብፍርሒ ምዃኑ ይፈልጡ። እቶም ገበነኛታት እቲ ሓበሬታ ምስኦም ምዃኑ ድሕሪ ምፍላጦም ኣብ ልዕሊ ደቁ ጉድኣት ከም ዘብጽሑ የፈራርሕዎ። ፍትሒ ምግዳፍ ዋላ እኳ እንተኾነ ግን ቤተሰቡ ንምሕላይ ይመርጽ። ናይ ላክሽሚ ቁጥዐ ብድሕሪኡ ናብቲ መበል ራብዓይ ሰብ ይቕየር። እቶም ገበነኛታት ካብ ቅጽዓት ንክድሕኑ ብምሕጋዝ ዓቢ ተራ ተጻዊቱ እዩ ኢላ ብምእማን ናብቲ ዝተኣምኖ ሰብ ይሰጋገር። እቲ ሰብ ኣብ ፈተና ወቕቲ ውርደት ይስምዖ። ብተወሳኺ ብዙሕ ከይጸንሐ ፕራቫከር እና ላክሽሚ እንትምለሱ መጥቃዕቲ ይበጽሖም። እቲ ጉድኣት ኣዝዩ ከቢድ ስለ ዝነበረ ሕጂ ኣብ ዘሎ ግዜ ውሽጢ ኣብ ትሕቲ ሂፕኖሲስ እዞም ተሰግሮ ካልኣይ እንትነብር ናይ ሳራስዋቲ ኣካል ብዝለዓለ ኩነታት ይንካእ። ጥንካርኡ ሓደገኛ እናኾነ ብምምጽኡ ኣንቶኒ መረጋግዒ መድሓኒት ንክህብዋ ይእዝዝ። እዚ ከዓ ንራማንጃ ኣዝዩ የበሳጭዮ። ምኽንያቱ ናይቲ ራብዓይ ሰብ መንነት ሕጂ እውን ኣይተፈልጠን። ኣንቶኒ እቲ ሓቂ ምውጻእ ሕጂ እውን ናይ ራማንጃ ሓላፍነት ከም ዝኾነ ይረድኦ። ኣብቲ ሽዑ ግዜ ራማንጃ ሓደ ኣድላይ ነገር ምርዳእ ይጅምር። ኣብቲ ሽዑ ግዜ ሳራስዋቲ ሕጂ እውን ምስ ኣዲኣ ዝትነብር መሲላ እያ ዝትንቀሳቐስ። ንሱ ኣብ ዝተረድኦ ግዜ ራማንጃ ንነዊሕ ግዜ ዝተቐብረ ጉዳይ ካልኣይ ንምኽፋት ይወስን። ኣብ ሓደ ወቕቲ እቲ ጉዳይ ሒዝዎ ዝነበረ ጠበቓ እውን ይረኽቦ። እቲ ሰብኣይ ሳራስዋቲ ዝትናገሮ ኩሉ ሓቂ ምዃኑ የረጋግጽ። ራማንጃ ብድሕሪኡ እቲ ዳኛ ንውልቁ ረኺቡ ላክሽሚ ሳራስዋቲ ተባሂላ ዝትፍለጥ ናብቲ ዝቕጽል ናይ ፍርዲ ቆጸሮ ንከምጽኣ ፍቓድ ይሓቶ። ኣብቲ ሽዑ ግዜ እቲ ሓቂ ክግለጽ ይጅምር። በቲ ርክብ መሰረት ንሳ ብሓቅን ብንቕሓተ ሕልናኣ ዘሎ መስመር ንክድብዝዝ ዝገብር ናይ ስነ ልቦና ኩነታት እናጋጠማ እዩ። ኣብ ቅድሚ ሕጊ ከም ትኽክለኛ ናይ ኣእምሮ ኩነታት ክረአ ይኽእል እዩ። እቲ ናይ ፍርዲ ከይዲ እንትቕጽል ራማንጃ ነታ ኩነታት ንቤት ፍርዲ የረድእ። ኣእምሮኣ እንታይ ትኽክል ከም ዝኾነ ኣብ ንቕሓተ ሕልናኣ ውሽጢ እንታይ ከም ዘሎ ክትፈሊ ዘይትኽእለሉ ሓቃዊ ስርሒት ከመይ ከም ዝተፈጥረ ይገልጽ። ነዚ እያ ናብ ቤት ፍርዲ ዘይቐረበት። ኮይኑ ግን ብዝገርም መንገዲ እቲ ስርዓት ከመይ ከም ዝኸድዓ ኣድለይቲ ኣንፈታት ገሊጹ እዩ። እቲ ናይ ምክልኻል ጉጅለ እቲ ዝቐርብ ነገር ኩሉ ካብ ፈጠራ ወጻኢ ካልእ ከም ዘይኮነ ብምክርኻር ብቕልጡፍ ይቃወም። እንተኾነ ግን ራማንጃ ንክቕጽል ዕድል ይወሃቦ። ኣብ ዝሓለፈ ግዜ ሳራስዋቲ ዝሓከመታ ናይ ኦፕሬሽን ሓኪም ዶክተር ቱላሲ ይጽዋዕ። ቱላሲ ሳራስዋቲ ናይ ወልደ ቅትለት ድሕሪ ምርኣያ ሽዑ ነብሳ ስሒታ ከም ዝተረኸበት ተረድእ። እቲ ጉድኣት ከቢድ ከም ዝነበረን ዝበዝሕ ተዘክሮኣ ኣጥፊእዎ እዩ። ክትሕዞ ዝኸኣለት ብሕታዊ ነገር ወለዳ ናብ ቤት ትምህርቲ ዝወስድዋ ምስሊ ጥራይ እዩ። እዚ ድማ ናይ ንቕሓተ ሕልናኣ ዓለም መሰረት ይኸውን። ዝበጽሓ በደል ኣይትዝክርን። ወለዳ ዝተቐተልዎ ኣጋጣሚ እውን ኣይትዝክሮን። እዚ ድሕሪ ምስምዑ ራማንጃ ነቲ ዳኛ ፍትሓውን ትኽክለኛ ውሳነ ንክህብ ይምሕጸኖ። ላክሽሚ ወይ ከዓ ሳራስዋቲ ኣብ ኣእምሮ ሕማም ከም እትርከብን ተግባር ከም ጥልቂ ናይ ስነ ልቦና ጉድኣት ውጽኢት ክረአ ከም ዘለዎ ይከራኸር። ዕላምኡ ንዓኣ ምክልኻል ጥራይ ዘይኮነሲ ንቐጻሊ ብፍላይ ኣብ ስርዓት ውሽጢ ዝኾነ ዓይነት ስልጣን ኣብ ዘይብሎም ሰባት ተመሳሳሊ ኢፍትሓውነት ንከይክሰት ምክልኻል እዩ። እዚ ተራ ጉዳይ ከም ዘይኮነ ይግንዘብ። ቅትለት ዝፈጸመቶ እንተኾነ ግን ዕላማ ፍትሒ ዘይተዋህቦ ኣብ ዝሓለፈ ታሪኽ ውሽጢ ሱር ዝሰደደት ሰብ ምክልኻል የካትት። ከምዚ ዝበለ ሕሱስ ኩነታት ዝተጋፈጠ ዳኛ ናይ መጠረሽታ ውሳነ ንምሕሳብ ተወሳኺ ግዜ ስለ ዘድልዮ፣ ብፍላይ ላክሽሚ ቅድም ክብል ናይ ሞት ቅጽዓት ተፈሪድዋ ስለ ዝነበረ፣ እቲ ፍርዲ ክሳብ ዝቕጽል መዓልቲ ንምጽናሕ ይውስን። ብጽብሒቱ ናይ ነጻነት መዓልቲ ይኸውን እሞ፣ እዚ ድማ ናይ ሳራስዋቲ መዓልቲ ልደት የመላኽት። ራማንጃ ቱላሲ ዘረድአቶ ንምፍታሽ እዚ ግዜ ይጥቀም። ጽቡቕ መዓልቲ ውልደት እውን ይምነየላ። እንተኾነ ግን ሳራስዋቲ ብምትክኡ ናይ ነጻነት መዓልቲ ብምቕባል መልሲ ትህብ። ሽዑ ድማ ቱላሲ ልክዕ ከም ዝነበረት ግልጺ ይኸውን። ሳራስዋቲ ብሓቂ ኣይትዝክርን። እቲ ምድላው ነቲ ሚኒስተር ሓዊስካ ላዕለዎት ሰበ ስልጣናት ዝተዓደምሉ እዩ። ምስ ተጀመረ ብዙሕ ከይጸንሐ ኣብቲ ህዝብን ፖሊሳትን መንጎ ሃንደበት ስምባደ ይሰራጨ። ራማንጃ እንታይ እናተኻየደ ከም ዝኾነ ብቕልጡፍ ንምርዳእ ይፍትን። ካብኡ እቲ ሓቂ እውን ይወጽእ። ላክሽሚ ሳራስዋቲ ተባሂላ እትፍለጥ ንወለዳ ሞት ተሓታቲ ዝኾነ ሚኒስተር ቀቲላቶ እያ። ንሱ ኣብቲ ጉዳይ ዝተሳተፈ ራብዓይ ሰብ እዩ። ሽዑ ኣብቲ ናይ ሚኒስተር ቅትለት ክሲ ንምግፋጥ ካልኣይ ናብ ፍርዲ ትቐርብ። ኩሉ ሰብ ብሓቂ እንታይ ንምግባር እናተፈተነ ከም ዝኾነ እናሓሰቡ ይተርፉ። እቲ ሚኒስተር ኣብ ጓላ ጉድኣት ዘብጽሑ ሰለስተ ኣወዳት ከም ዝሓለዮም ትናገር። ሕጂ እውን እንተኾነ ንሳ ላክሽሚ ንጓላ ፍትሒ ዝትልምን ኣደ ከም ዝኾነት ትኣምን። ኣብ ኣእምሮኣ ውሽጢ ንሳ ስልጣን ብዘለዎም ሰባት ዝተጨቆኑ፣ ብዘይ ሓለዋ ብስቕታ ንዝሳቐዩ እናተቓለሰት እያ። እንተኾነ ግን እቲ ከሳሲ ወገን ናታ ናይ ኣእምሮ ኩነታት ከም ምኽንያት ንምቕባል ፍቓደኛ ኣይኮነን። እቲ ተግባር ብበቐል እምበር ብሕማም ዝተላዕለ ከም ዘይኮነ ይከራኸሩ። ላክሽሚ ፈጺማ ጓል ከም ዘይነበረታን ሳራስዋቲ ብሓቂ ናታ መንነት ምዃኑ ብምጥቋም ብዝበለጸ ይኸዱ። እዚ ኣብኣ ዝበለጸ ጥልቂ ስምዒታዊ መልሲ ይቕስቅስ። እቲ ጉድኣት ካልኣይ ይረአ። ንሳ ኣብ ሓደ ወቕቲ ቆልዓ ከም ዝነበራ ኣብ ዘሎ ሓቂ ብዝበለጸ ኣጥቢቓ ትሕዝ። ራማንጃ እዚ ኩነታት እንተቐጺሉ ህይወታ ኣብ ሓደጋ ክወድቕ ከም ዝኽእል ይፈልጥ እዩ። ንሳ ድሕሪ ምሕላያ ራማንጃ ስልጣን ዘለዎም ብተደጋጋሚ ስለ ዝሕልዮም ብዘይ ንሱ ዝሳቐዩ ግን ሸለል ዝብል ስርዓት ዘለዎ ቅሬታ ይገልጽ። ኣብ መጠረሽታ እቲ ዳይና ኣብ ውሳነ ይበጽሕ። ላክሽሚ ወይ ከዓ ሳራስዋቲ ካብ ቅጽዓት ተርፍ። እንተኾነ ግን ብሓደ ኩነታት ንሕክምና ናብ ናይ ኣእምሮ ሕክምና ክትኣቱ ኣለዋ። እዚ ውሳነ ዝመጸ ራማንጃ ናታ ናይ ስነ ልቦና ኩነታት ዘረጋግጽ ናይ ሕክምና ምርመራ መርትዖ ድሕሪ ምርኣዩ እዩ። ድሕሪ ቁሩብ ኣዋርሕ ብኣኣ ስለ ዝኣመነን ንነዊሕ ግዜ ዝተቐብረ ሓቂ ንምውጻእ ስለ ዝሓገዛ ንራማንጃ ምስጋና ትገልጸሉ። ኣብ ሓደ ወቕቲ ጠንካራ መርትዖ እንተሃለየ እቲ ስርዓት ንዕኡ ሸለል ንምባል መሪጹ እዩ። ራማንጃ ብዘይጠፍእ ጥርጣረ ንድሕሪት ይምለስ። ብናይ ዶክተር ቱላሲ ኣበሃህላ ሳራስዋቲ ወለዳ ናብ ቤት ትምህርቲ ዝወስድዋ ግዜ ጥራይ ክትዝክር ነበራ። እንተኾነ ግን ሕጂ ሓደ ነገር ዝተዛብዐ ይመስል። ወለዳ ናይቲ ቅትለት መርትዖ ነቲ ጠበቓ ዝሃብዎ ግዜ ክትዝክሮ ክኢላ እያ። ራማንጃ ንሱ ምጭናቑ ስለ ዝቐጸለ ይምለስ። ዝረኸቦ ነገር እውን ኩሉ ነገር ይልውጦ። ሳራስዋቲ ምስ ኣዲትያ ኣብኡ ነበረት። ምሉእ ንምሉእ እውን ደሓን እያ። ሽዑ ድማ ኣዲትያ እቲ ሓቂ ይገልጽ። ኩሉ ነገር ካብ መጀመርያ ጀሚሩ ብጥንቃቐ ዝተሃቀነ ነገር እዩ። ኣብ ባዕላ ብዝተፈጸመ ገበን ምኽንያት ሳራስዋቲ ቆልዓ ክትወልድ ኣይከኣለትን። ስለዚ ዝተፈለየ መንገዲ ይመርጹ። ህቁኖም ንኽሰርሕ ዝገብር ብሕታዊ መንገዲ ሳራስዋቲ ብስምዒት ቀውስን ኣብ ሕልሚ ዓለም ውሽጢ ከም ዝተገረፈት ኮይና ብኣእምሮኣ ዘይተረጋግዐት ምምሳል እዩ። እቲ ሕልሚ በቀላ ድሕሪ ምጥንቓቑ ንዓ ዝሕልያ ዋልታኣ ኮይኑ እዩ። ህቅኖም ምሉእ ንምሉእ ሰሪሑ እዩ። ንክሪሽና እውን ከሰሓትዎ ክኢሎም እዮም። ንሱ ድማ ንኹሉ ነገር መሰረት ይኸውን እሞ ብኣኣ ምኽንያት እቲ ስርዓት ፈጺሙ ከምልጦ ዘይኽእል መንገዲ ፍትሒ ንምምጻእ ክሕግዞም ይኽእል ኢሎም ዝሓሰብዎ ራማንጃ ይግንዘቡ። ካብኡ ብምልዓል ሳራስዋቲ ክመጽእ ብዝኽእል ነገር ንባዕላ እናዳለወት ናይ ውግእ መሳርሒ ንኽትጥቀም ትስልጥን። ተሓታቲ ዝኾኑ ኩሎም ብሓደ ዝተሳኽዐ ኩነታት ተወግድ። ሳራስዋቲ ዘይተረጋግዐት ብስምዒት ቀውሲ ሕልሚ ኣብ ዝተቐርጸ ዓለም ውሽጢ ዝተቖለፈት ምዃና ንራማንጃ ከእምንዎ ክኢሎም እዮም። እቲ እምነት ንሳ ካብ ቅጽዓት ንምድሓን ቁልፊ ይኸውን። ብሓቂ ዋና ዕላምኦም ሰለስቲኦም ዝጎድእዋ ኣወዳት ጥራይ እዮም። እቲ ሚኒስተር ናይ ህቅኖም ኣካል ኣይነበረን። ሳራስዋቲ መጀመርያ ንሱ ኣይፈለጠትን። እንተኾነ ግን ኣብ ኢድ ቁጽጽር ከላ እቲ ኣብ ዝነበረ ቀለበት እንትርኢ ኩሉ ነገር ይገጥመላ። ኣብ ናይ ወለዳ ሞት ድሕሪት ዘሎ ንሱ ምዃኑ ትርዳእ። ስለዚ ሽዑ ንሽዑ ብዘይ ምንም ምምንታእ ስጉምቲ ወሲዳ ትቐትሎ። ኣብ መጠረሽታ ራማንጃ ናይ ኩርዓት ስምዒት እናተሰምዖ ይምለስ። ከም ሳራስዋቲ ዝበለ መስተውዐይቲ ጓል ክገጥመኒ እየ ኢሉ ፈጺሙ ሓሲቡ ኣይፈልጥን። ኮይኑ ግን ካብ ኩሉ ነገር ንታሕቲ ንሳ ሕጂ እውን ዝሰኣነቶ ነገር ብጥልቂ ዝተጎድአት ሰብ እያ። ታሪኽና እውን ኣብዚ ይውዳእ።